ሰላም ዝኸበርኩምን ዝተፈተኹምን ተኸታተልቲ ሲኔማ ሰመረ ኢንተርቴይንመንት፣ ከመይ ቀኒኹም? ንሎሚ ብትሕዝትኡ ፍልይ ዝበለ ኣገራሚ ትሕዝቶ ዝሓዘለ ዜና ሒዝናልኩም ቀሪብና ኣሎና። ሰናይ ምክትታል። ኣብዚ ግዜ እዚ ናይ ዘመንና ንጉስ ሰሎሞን ተባሂሉ ኣቓልቦ ማዕከናት ዜና ስሒቡ ዝቐነየ ጆሴፍ ኦማቴዮ ሉዊዞ ዝተባህለ ኣብ ዲሞክራሲያዊት ሪፓብሊክ ኮንጎ ኣብ ብካሌሄ ዝፍለጥ ኣብ ደቡብ ኪቩ ዝተባህለ ከተማ ዝቕመጥ ወዲ 32 ዓመት ሉዊዞ ዝሓለፈ 4 መጋቢት ኣብ ሓደ መዓልቲ ሰለስተ ማናቱ ኣሕዋት ማለት ትሪፕለትስ ክምርዖ ብምኽኣሉ ንብዙሓት ሰባት ከየገረመ ኣይተረፈን። እዚ ብፖሊጋሞስ ዝፍለጥ ዓይነት ዝምድና ብዘይውልውል ክኽተል ዘይሓፈረ ሉዊዞ ንናታሼ፣ ናታሌ፣ ናዳሼ ዝተባህላ ሰለስተ ማናቱ ኣሕዋት ማለት ትሪፕለትስ ኣብ ሓደ መዓልቲ ክምርዖ ብምኽኣል እዩ ኣቓልቦ ብዙሓት ሰባት ክስሕብ ክኢሉ። ኣብቲ ብዓርቢ ዝወዓለ ጽምብል መርዓ ዝተኻየደሉ መዓልቲ ድማ እቲ መርዓ ብድሙቕ ኣጸናብላ ዕዉት ከም ዝነበረ ተሓቢሩ ኣሎ። መቸም እንዳተኸታተልኩም ትግረሙ ከም ዘለኹም ፍሉጥ ነገር እዩ። ኣብዚ ምዕቡል ግዜ ሰባት ከምዚ ዓይነት ውሳኔ ክወስዱ መቸም ንእዝኒ ሓድሽ ከም ዘይኮነ ቅድሚ ሕጂ ብዙሕ ዝተኸሰቱ ኣጋጣሚታት ህያው ኣብነት እዮም። ሉዊዞ ብኸመይን ስለምንታይን እዩ ከምዚ ዓይነት ዘይልሙድ ተግባር ክገብር ወሲኑ ንዝብል ሕቶ፣ ሉዊዞ ቅድሚ ሕጂ ሓሳብ ከም ዘይነበሮን ከጋጥሞ ኢሉ እውን ሓሲብዎ ከም ዘይፈልጥን፣ እንተኾነ ግን በቲ ዝተፈጸመ ጉዳይ ሕጉስ ምዃኑ እዩ ንማዕከናት ዜና ኣፍሪማክስ ሓሳባቱን ቃሉን ዝሃበ። እቲ ጉዳይ ብመሰረቱ ብኸመይ ክፍጸም ክኢሉ ንእትብሉ ተኸታተልትና፣ ፈለማ ሉዊዞ ንናታሌ ዝተባህለት ሓንቲ ካብተን ሰለስተ ማናቱ ኣሕዋት እዩ ዝፈልጥ ነይሩ። ንናታሌ ፈለማ ብመንገዲ ማሕበራዊ መራኸቢታት ማለት ብፌስቡክ ከም ዝተላለያን፣ ሌልኦም ድማ ወላ ደኣ ብማዕዶ ማዕዶ ይኹን እምበር ጽቡቕ ናይ ምውህሃድ ስምዒት ከጥርዩን ተራኺቦም ዝምድና ክፈጥሩን ብዝደለይዎ ሓሳብ ድማ ብኣካል ክራኸቡን ንሓድሕዶም ክፋተውን ግዜ ከም ዘይወሰደ እዩ ተገሊጹ። ብድሕሪ እዚ፣ እዚ ተኣምራታዊ ተግባር ፈጺሙ ዘሎ ሉዊዞ ምስ ናታሌ ዝነበሮም ርክብ ናብ ፍቑራት ስለ ዘምርሖም መርዓ ገይሮም ብሓደ ክነብሩ ተሰማሚዖም። ኣብዚ ግዜ እዚ ሉዊዞ ብወግዒ ንናታሌ መርዓ ንምሕታትን ምስ ኣባላት ስድራ ቤታ ንኽላለን ናብ መንበሪ ገዛ እንዳ ናታሌ ኣብ ዝተጓዕዘሉ እዋን ናብቲ ገዛ ምስ ኣተወ ንናታሌ ሓፍታ ማለት ናታሻ ፈለማ ከም ዝኸፈተቶን ናታሌ መሲልዎ ድማ ሓቒፉ ብምስዓሙ ንናታሻ ከም ዝገረማን ባዕላ ናታሻ ትገልጽ። ሉዊዞ ንናታሻ ኣፍቃሪቱ ናታሌ መሲልዎ እዩ ሓቒፉ ክስዕማ ዘይሓፈረ። ምኽንያቱ ሰለስቲኤን ኣሕዋት ኣብ መልክዐን፣ ሕብሪ ቆርበተንን፣ ቁመተንን ግዝፈንን ዝፈላሊ ዘይብለን፣ ነታ ሓንቲ ካብኣተን ክልተ ግዜ ኮፒ ከም ዝገበርካየን እየን ዝመስላ። ቀጺሉ ሉዊዞ ንኣባላት ስድራ ቤት ናታሌ ኣብ ዝተላለየሉ እዋን ካብ መጠን ንላዕሊ ከም ዝተገረመን ንናታሌ ካብ ሰለስቲኤን ኣሕዋት ክፈልያ ፍጹም ከም ዘይከኣለን እዩ ጠቒሱ። ብድሕሪ እዚ ወለደን እዘን ሰለስተ ኣሕዋት ኣብ ሓደ መዓልቲ ዝተወልዳ ማናቱ ኣሕዋት ምዃነን ገሊጾም ድማ ሰለስቲኤን ሓደ ዓይነት ባህሪን ጠባይን ከም ዘለወን ባዕሎም እውን እንተኾኑ ንኽፈላልይወን ይሽገሩ ከም ዝነበሩ እዮም ገሊጾምሉ። ክሳብ ሕጂ ኣብ ኩሉ ህይወተን ከይተፈላለያ ከም ሰለስተ ዘይኮናስ ከም ሓንቲ ሰብ ኮይነን ህይወተን ክቕጽላ ዝጸንሓ እዘን ሰለስተ ኣሕዋት ዝኾና ትሪፕለትስ ንሉዊዞ ንናታሌ ጥራይ ዘይኮነ ንኸይፈላልያን ሰብኡተን ድማ ነንበይኖም ክኾኑ ስለ ዘየፍቀዱ ንሰለስቲኤን ብሓደ ክምርዓወን ከም ዘለዎ እዩ ገሊጾምሉ። ኣብቲ ፈለማ ሉዊዞ ኣመና እኳ እንተደንጸዎን ክግረም እንተኸኣለን፣ መዓልታት ምስ ሓለፈ ግን ብቐረባ ነተን ክልተ ኣሕዋት ናታሌ ማለት ናታሻን ናዳሼን ክላለየን ምስ ጀመረ፣ ንዐአን እውን ማዕረ ከም ናታሌ ከፍቅረን ብምኽኣሉ ነቲ ብስድረአን ዝተሓተቶ ሕቶ እወታዊ ምላሽ እዩ ክህበሉ ክኢሉ። ናታሻን ናዳሼን እውን ንሉዊዞ ከፍቅርኦ ከም ዝኸኣላ እየን ዝሕብራ። እዘን ሰለስተ ኣሕዋት ነዚ ሓደ ውልቀ ሰብ ዝኾነ ሉዊዞ ብማዕረ ከፍቅርኦ ዘየገርም ኣይኮነን። ብዘይካዚ ነቲ ዘይልሙድ ኣገባብ ዝምድናን መርዓን ሕራይ ኢለን ክቕበልኦ ኣመና ከም ዘሐጎሰንን ናይ ሰለስቲኤን ሰብኣይ ክኸውን ድማ ኣዝየን ከም ዝተደሰታ እየን ብዘይ ሕፍረት ዝገልጻ። ድሕሪ ስምምዕ ናይ ኩሎም ድማ እቲ መዓልቲ መርዓ ተቖጺሩ ብኽብ ዝበለ ቀረባ ቤተሰብ ናይ ክልቲኦም ወገናት ኣብ ዝተረኽብሉ ኣጋጣሚ ብመዓልቲ ዓርቢ ብድሙቕ ጽምብል ተፈጺሙ። እዚ ከምዚ ኢሉ እንከሎ ስድራ ቤት ሉዊዞ ነቲ ጉዳይ ከም ዘይተቐበልዎን ኣፍሪማክስ ዝተባህለት ማዕከናት ዜና ኣብ ግዜኡ ብዘውፀቶ ሓበሬታ ገሊጻ ነይራ። ስድራ ቤት ሉዊዞ ከረድእዎን ነቲ ጉዳይ ደጊሙ ሓሲቡ ክስርዞን እኳ እንተማዕዱን እንተገሰጹን ሉዊዞ ግን ፍጹም ከም ዝተቐበሎን ኣመና ሕጉስ ምዃኑን እዩ ገሊጹ። ብዙሓት ሰባት ሕጊ ናይቲ ሃገር ከ ኣይሓቶን ድዩ ዝብል ዘይተመለሰ ሕቶ ኣብ ኣእምሮኹም ክህሉ ናይ ግድን እዩ። የግዳስ ዲሞክራሲያዊት ሪፓብሊክ ኮንጎ ሕጊ ዘይብላ ሃገር ኮይና ዘይኮነት ከምዚ ዓይነት ፖሊጋሚ ዝዓይነቱ ዝምድና ማለት ሓደ ሰብ ምስ ደስ ዝበሎ ቁጽሪ ኣንስቲ ክምርዖ ዝኽእል፣ ተመሳሳሊ እውን ሓንቲ ጓል ኣንስተይቲ ምስ ደስ ዝበላ ቁጽሪ ደቂ ተባዕትዮ ዝምድና ክትምስርትን ክትምርዖን ዘይክልክል ሕጊ እያ ትኽተል። ብኸምዚ ድማ እዩ እዚ ናይ ሉዊዞ ዓይነት መርዓ ብዘይተቃውሞ ክፍጸም ክኢሉ ዘሎ። እዚ ክበሃል ከሎ ግን ዘይተቐበልዎ ማለት ዘይደገፍዎ ሰባት ብዙሓት እዮም። ሉዊዞን ኣንስቱን ግን ሰብ ዝበለ ይበል፣ ንሳቶም ደስ ዝብሎም ከተግብሩን ንጉዳዮም ባዕሎም እምበር ዝኾነ ይኹን ሰብ ጣልቃ ብምእታው ንጉዳዮም ዘሰናኽል ከም ዘየለን ከም ዘየፍቅዱን ደጊሞም ገሊጾም። ስድራ ቤት ሉዊዞ በዚ ዝተሰምዖም ሕማቕ ስምዒት ኣብ ግዜ ጽምብል መርዓ ናይ ወዶም ከም ዘይተሳተፉ እዮም ገሊጾም። ሉዊዞ ኣዕሩኽቱን ካልኦት ብኻልእ ኣጋጣሚ ዝፈልጦም ቀረብቱ ሒዙ ነቲ ጉዳይ ከም ዝወዓሉ እውን ክፍለጥ ተኻኢሉ ኣሎ። ነበርቲ ናይቲ ከባቢ ድማ በዚ ሉዊዞ ዝፈጸሞ ተግባር ናይ ዘመንና ንጉስ ሰሎሞን ክብሉ ሳጓ ኣውፂኦምሉ ይርከቡ። ሉዊዞ እንክገልጽ፣ ወላ እኳ ሓደ ሰብኣይ ኣብ ሓደ ግዜ ከምኡ እውን ኣብ ሓደ እዋን ሰለስተ ኣንስቲ ክህልወካን ምስ ሰለስተአን ድማ ኣብ ሓደ ገዛ ክትነብር ኢልካ ምሕሳብ ኣሸጋሪ ክመስል እንተኸኣለ፣ ፍቕሪ ግን ዘይገብሮ ነገር የለን። ንፍቕሪ ኢልካ ትገብሮ ነገር ድማ እንትርፎ ጽቡቕ ዘጋጥመካ ሕማቕ ስለ ዘየለ፣ ብውሳኔይ ፍጹም ጣዕሳ የብለይን ክብል ተወሳኺ መግለጺ ሂቡሉ ኣሎ። ስድራይ ምሳይ ክህልውን ሓሳባተይ ተረዲኦም ድማ ምሳይ ኣብ መዓልቲ መርዓይ ክውዕሉ ደስ ምበለኒ ነይሩ። እንተኾነ ግን ኣነ ፍቕሪ ስለ ዝቐድም ንፍቕሪ እየ ዝቐድም ብምባል መስደመም መልሲ ሂቡሉ ኣሎ። ናታልየ እውን ብወገና ወላ እኳ ፈለማ ኣነ ይምበር ሰበይቱ የግዳስ የሕዋተይ ከፍቅርኦ ብምኽኣለን ኣነ ሕጉስቲ እየ፣ ዝያዳ እኳ ደኣ ሕጂ ተሓጒሰ። ብዓብዩ ክሳብ ሕጂ ተፈላሊና ዘይንፈልጥ ሰለስተ ማናቱ ኣሕዋት ማለት ትሪፕለትስ ክንስና ብሰንኪ መርዓን ሓዳርን ክንፈላለ ምዃንና ኢና ንፈርሕ ነርና። ሕጂ ግን ሓሳባትና ሰሚሩልና ከምዚ ኢልና ወትሩ ብሓንሳብ ክንነብር ምብቃዕናን እንወልዶም ቆልዑ ድማ ከማና ኣሕዋት ክኾኑ ምብቅዖምን ሓጎስና ደረት የብሉን ክትብል ካብ ናይ ሉዊዞ ዝዛየደ መስደመም ዝኾነ ምላሽ ሂባትሉላ። ወሲኹ ሉዊዞ ኣብቲ ፈለማ እኳ ነቲ ሓሳብ ሃንጎፋ ኢለ ኣይተቐበልክዎን፣ ምኽንያቱ ዘይንቡር ብምዃኑ። እንተኾነ ግን ስድራ ናታልየ ግድን ኢኻ ንሰለስተአን ክትምርዓወን ዘለካ ኢሎም ምስ ሰገደዱኒ፣ ኣነ እውን ምስ ግዜ ክፈትወን ስለ ዝኸኣልኩ እየ ብዘይውልውል ነቲ ሓሳብ ተቐቢልዮን ኣተግቢረዮን ክብል ዝገለጸ። ካብ ኣባላት ስድራ ሉዊዞ ድሒራ ኣብ ሓሳቡ ብምስምማዕ ክትድግፎ ዝኸኣለት ምንኣስ ሓፍቱ እያ። ንሳ እንክትብል ፈለማ ሉዊዞ ዘምጽኦ ሓሳብ ብጣዕሚ እዩ ኣሰንቢዱናን ክንቅበሎ ዘይከኣልናን። እንተኾነ ግን ምስ ግዜ ኣነ በቲ ናይ ሓወይ ውሳኔ ተሓጒሰን ተቐቢልዮን ኣለኹ ትብል። ብዘይካዚ ብሪታኒን ብሪያናን ዝተባህሉ ክልተ ማናቱ ኣሕዋት ቅድሚ ሕጂ ንጆሽን ሳልየርስን ዝተባህላ ማናቱ ኣሕዋት ክምርዓውወን ብምኽኣሎም ኣዛራቢ ዜና ሰሪሖም ብምንባሮም ናይ ቅድሚ ሕጂ ተዘክሮ እዩ። እዚ ኣብ 2018 ኣብ ኣሜሪካ ኦሃዮ ዝተኻየደ ዘይንቡር ኣገባብ መርዓ ድሕሪ 2 ዓመት ኣብ ተመሳሳሊ መዓልቲ ቀዳማይ ደቆም ክሓቕፉ ክኢሎም ምንባሮም እውን ኣይርሳዕን። ንሳቶም እንክብሉ ንሕና ክልተ ማናቱ ወትሩ ክንፈላለ ኣይንደልን ነርና፣ ኣንስቲ ድማ ክልተ ማናቱ ክፈላለያ ኣይደልያን ነይረን። ስለዚ ካብ ምፍልላይ ዝኸብድ ነገር ስለ ዘየለ እዚ ዓይነት ፍታሕ ኣምፂና ክብሉ ተዛሪቦም ነይሮም። ዘየገርም ኣይኮነን። ዝኸበርኩም ተኸታተልትና፣ ናይ ሎሚ ትሕዝቶና ኣብዚ ወዲእና ኣሎና። ከምዚ ዓይነት ኣገራሚ ትሕዝቶ ዘለዎ ዜናታት ከነቕርበልኩም ምስ ንደሊ ብላይክን ኮመንትን ኣቢልኩም ሓብሩና። ኣብ ዝመጽእ ብኻልእ ትሕዝቶ ይረኽበና። ክሳብ ሽዑ ግን ሰሰና እዩ። ካብ ግዜ ሓይሊ እናደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀለ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት።